أمانغو سب كلهم بسنك زي تتصبهمو فسن طراطن تشماقكم تفلطدو أب سراح أب أخيبا ويمس أعرفتهم كلهم كبدهم كتجنق خلا زل سميت كلنا نفلطينا أزي نبرو كان تخونا نتزحفر كنتات كن بخامي كتقوطاصرو كم تخلو لومي عبيت مفتحتات كنغركم كسام موداتا حبيركم كتصلحو بخبر يعدمكم طراط تفطراو مسرح محقاق مغيو حدا طعي سب أب معلتي كاب 14 كساب 23 غيزي فسي كوصل يخእል እዩ እቲ ጸገም ግን እቲ ጋዝ ዝወጽሉ ግዜን ቦታን ክቆጻጸሮ ምስ ዘይኽእል እዩ እዚ ድማ ካብቲ ንበልዖ ምግቢ ጥራይ ዘይኮነስ ካብቲ ዘለና ናይ ኣመጋግባ ልምድታት እዩ ዝምንጩ ብዙሕ ሰብ ጥራጥ ከም ሕማም ወይ ከም ነውሪ ገይሩ ይርአዩ እቲ ሓቂ ግን ጥራጥ ወይ ጋዝ ምውፃእ ጥዑይ ዝኾነ ናይ ምሕቃቕ ምግቢ መስርሕ ይካየድ ከም ዘሎ ዘርኢ ምልክት እዩ ኣብ ማእኸል ህዝቢ ደው ኢልካ ከለኻ ኩሉ ሰላም ይመስል ግን ንዓኻ ኣይኮነን ኣብ ውሽጢ ከብድኻ ሓደ ዓብይ ባሎ ይንፋሕ ከም ዘሎ ይስምዓካ ጸቕጢ ወጥሪ ድምፂ እቲ ዝኸፍአ ነገር ግን እቲ ስክፍታ እዩ ሕጂ እንተምሊጥንኻ እዚ ድምፂ እዚ ሰብ እንተሰሚዑኻ እዚ ካብቲ ንቡር ዝሓለፈ ንመዓልታዊ ምንቅስቓስካ ዘዕቅፍ ኣብ መንጎ ሰባት ክትኸውን ከለኻ ከዓ ከቢድ ጭንቀት ዝፈጥር ተርእዮ እዩ ብዙሕ ሰብ ብመንፋሕቲ ብጥራጥን ብፈስን ይሳቀዩ ግን ስለምንታይ እቲ ኣብ ውሽጢ ከብድኻ ዝካየድ ዘሎ ኩናት እንታይ እዩ ቀደም ኣቦታትና ክምስሉ ከለው ከብዲ የውፅኦ ጎሮሮ ይሓንቆ ይብሉ ነይሮም ሎሚ ግን እቲ ሓቂ ተገላቢጡ ኣሎ ከብዲ ጋዝ የውፅአሎ ንስኻ ግን ብሕፍረት ትሕነቕ ኣለኻ እቲ ዝገርም ነገር እዚ ኩሉ ንፋስ ካብ ሰማይ ዝወረደ ዘይኮነስ ንስኻ በዓልካ ብትገብሮ ንኣሽቱ ስሕተታት ተፈጠረ ምዃኑ እዩ ሎሚ እቲ ዝሕፍር ምስጢር ከብድኻ ክንፈትሖ ኢና መንፋሕቲ ከብዲ ክበሃል ከሎ ከብድኻ ልክዕ ከም ባሎን ተነፊሑ ክወጠር ከሎ ማለት እዩ እቲ ሓቂ ካብቲ ንሓስቡ ንላዕሊ ቀሊል እዩ ኣብ ውሽጢ ከብድኻ ብዙሓት ደቀቕቲ ነፍሳት ወይ ባክተርያ ኣለዉ እዞም ባክተርያ እዚኣቶም ስርሖም ንስኻ ዝበላዕኻዮ ምግብታት ምፍርካሽ እዩ ንሳቶም ብዘይናትካ ፍቓድ ኣብ ውሽጢ ኣካላትካ ዝነብሩ ደቂ ዓድኻ እዮም ግን ገሊኡ ምግቢ ንዓኻ ጥዑም ክኸውን ከሎ ንዓቶም ግን ከም ነታውጊ እዩ እዚ ማለት እቲ ባክተርያ ነቲ ምግቢ ክሰባብሮ ከሎ ከም ተረፍ ፍርያት ጋዝ ይፈጥር እዚ ጋዝ እዚ ድማ ወይ ብላዕሊ ወይ ድማ ብታሕቲ ብፈስን ጥራጥን ክወፅእ ይግደድ እዚ መስርሕ እዚ ልክዕ ከም ምፍላሕ ጥዋፍ እዩ ሓዊ እንተነዲዱ ትክ ክህሉ ግድን እዩ ግን ሓደ ሕቶ ስለምንታይ እዩ ንገሊኡ ሰብ ካብቲ ንቡር ንላዕሊ ዝኸብዶ ሓደ ሰብኣይ ነይሩ ይበሃል እዚ ሰብኣይ እዚ ኩሉ ግዜ ተወጢሩን ተነፊሑን ይዘውር ሰባት እንታይ ኮንካ ኢሎም ክሓትዎ ከለዉ ኣብ ውሽጢ ከብደይ ንህቢ ዘሎ ይመስለኒ ይብል ነይሩ እቲ ሓቂ ግን ንህቢ ዘይኮነስ እቲ ኣገባብ ኣበላልዒ እዩ ነይሩ ቀዳማይ ነገር ኣገባብ ኣበላልዓካ እዩ ምግቢ ብፍጥነት ትውሕድ ዲኻ ምስ ሰባት እናተዛረብካ ትበልዕ ዲኻ ከምኡ እንተኮይንካ ምስቲ ምግቢ ሓቢርካ ብዙሕ ኣየር ትውሕድ ኣለኻ ማለት እዩ እቲ ዝውሓጥካዮ ኣየር ድማ ኣብ ከብድኻ ተዓቂሩ ይጸንሕ ጸኒሑ ብጥራጥ ይወፅእ እዚ ጥራይ ግን ኣይኮነን እቶም ትፈትዎም ጥዑማት ምግብታት በዓልቶም ቀንዲ መበገሲ እቲ ጋዝ ክኾኑ ይኽእሉ እዮም ንኣብነት ጥራምረ ከም ዓተርን ብርስንን ከምኡውን ከም ቆስጣን ዝኣመሰሉ ኣሕምልቲ ፋይበር ዝበዝሖም ምግብታት ንመብዛሕትኡ ሰብ ከብዱ ይነፍሕዎ እዮም ሽዑ እቶም ባክተርያ ነቲ ዕድል ተጠቒሞም ነቲ ምግቢ ክምገብዎ ከለዉ ከም ትኪ ፋብሪካ ጋዝ ይፈጥሩ ግን ንብዙሓት ሰባት ዘገርም ሓደ ምስጢር ኣሎ ስለምንታይ እዮም መብዛሕትኦም ደቂ ተባዕትዮ ክሸኑ ከለዉ ዝጠርጡ እዚ ሕቶ እዚ ንብዙሓት ይሕፍር ንብዙሓት ድማ የገርም ይኸውን ግን ስነ ፍልጠታዊ ምክንያት ኣለዎ እቲ ንሽንቲ ክወፅእ ዝደፋፍእ ጨዋዳ ከምኡውን እቲ ንፈስ ንክትዓቁም ዝሕግዘካ ዓንኬላዊ ጨዋዳ ኣብ ሓደ ከባቢ እዮም ዝርከቡ ደቂ ተባዕትዮ ክሸኑ ከለዉ እቲ ንሽንቲ ንምፍሳስ ዝግበር ጨዋዳታት ብዘይ ምፍላጥ ነቲ ጋዝ ዓቂሩ ሒዝዎ ዘሎ ጨዋዳ እውን ይሰደዩ ብተወሳኺ እቲ ሽንቲ ንምውፃእ ኣብ ከብዲ ዝፍጠር ጸቕጢ ነቲ ኣብ መዓንጣ ዘሎ ጋዝ ንደገ ይደፍኦ ስለዚ እዚ ተፈጥራዊ መስርሕ እምበር ስክፍታ ክፈጥር የብሉን ተፈጥሮ ክትዛረብ ከላ ስክፍታ ቦታ የብሉን ስለዚ ጋዝ ምውፃእ ተፈጥራዊ እዩ እቲ ጸገም ዝኸውን ግን እቲ መጠን ጋዝ ካብ ዓቕን ላዕሊ ኮይኑ ንዓና ከጨንቀናን ኣብ ማሕበራዊ ህይወትና ሕፍረት ክፈጥረናል ከሎ እዩ ግን እቲ ጋዝ ካብ ዓቕን ላዕሊ ክኸውን ከሎ እንታይ እዩ መፍትሒኡ ዝብል ንርአ እቲ ቀዳማይ ኣቀማምጣና መብዛሕትኡ ግዜ ንፋስ ኣብ ከብድና ተዓፊኑ ዝጸንሕ ብሰንኪ ኣቀማምጣና እዩ እቲ ዘመናዊ ሽቓቕ ንመዓንጣና ስለዘይከፍቶ እቲ ጋዝ ሙሉእ ብሙሉእ ኣይወፅእን እቲ ንፋስን
ትርፍራት ምግብን ብቐሊሉ ክወፅእ እንተኾይኑ መዓንጣና ኣብ ምቹው ምቕማጥ ዝበሃል ኩነታት ክኸውን ኣለዎ። ኣብ ሽቓቕ ኮፍ ምስ በልኹም ኣብ ትሕቲ እግርኹም ንእሽቶ ኮፍ መበሊ ብምግባር ኣእጋርኩም ክብ ተብልዎ። እዚ ድማ ነቲ መዓንጣኹም ቀጥ ስለ ዘብሎ ኩሉ ተዓፊኑ ዝጸንሐ ጋዝ ብሓንሳብ ክወፅእ ይገብሮ። እቲ ካልኣይ ድማ ብጸጋም ወገን ምድቃስ። እቲ ዝበለጸ ኣደቓቕሳ እዩ። ከብድና ኣብ ጸጋማይ ወገን ስለ ዝርከብ ብጸጋም ምስ ንድቅስ ጋዝን ትሕዝቶ ከብድን ብቐሊሉ ካብ ንእሽቶ መዓንጣ ናብ ዓብዪ መዓንጣ ንክሓልፍ ይሕግዞ። እቲ ሳልሳይ ድማ ምሕያኽ። ከብድኹም ኣስናን የብላን። ብዙሕ ሰብ ምግቢ ክበልዕ ከሎ ከም ውድድር እዩ ዝርዮ። ብህውከት ክትበልዑ ከለኹም ግን ምስቲ ምግቢ ብርክት ዝበለ ኣየር ትውሕጥኢኹም። 70% ካብቲ ኣብ ከብድና ዝርከብ ጋዝ ካብቲ ዝወሓጥናዮ ኣየር ዝመፀ እዩ። ምግቢ ክትበልዑ ከለኹም ኣፍኩም ዓፂኹም ብህድኣት ሕየኹ። እቲ ራብዓይ ድማ ካብ ንፋስ ኣይትውሰዱ። መስተ ጋዝ ይትረፍኩም። ከም ቢራ፣ ኮካ ወይ ስፕራይት ዝኣመሰሉ መስተታት ባዕሎም ብጋዝ ዝተመልኡ እዮም። ነዚኦም ክትሰትዩ ከለኹም ብገዛ ኢድኩም ነፋስ ናብ ከብድኩም ትእትዉ ኣለኹም ማለት እዩ። ኣብ ክንዲ መስተታት ጋዝ ተፈጥሮኣዊ ጽማቕ ወይ ድማ ማይ ብሎሚ ተጠቐሙ። ከብድኩም ካብ መንፋሕቲ ክድሕን እያ። እቲ ሓምሻይ ድማ ሻሂ ሚንት። መዓንጣ መፍትሒ ጥራጥን ዝበዝሕ መዓንጣና ተወጣጢሩ ምግቢ ክሓልፍ ምስ ዘይኽእል እዩ። ሻሂ ሚንት ነቲ ናይ መዓንጣና ጭዋዳታት ዘዝናኒ ንጥረ ነገራት ኣለዎም። ምግቢ ምስ በላዕኹም ወይ ቅድሚ ናብ ሰብ ምኻድኹም ሓንቲ ብርጭቆ ውዑይ ሻሂ ሚንት ምስታይ ነቲ መዓንጣ ጋዝ ንከይእከብን ምግቢ ብቐሊሉ ንክሓልፍን መንገዲ ይፅርገሉ። እዚ ድማ ከብድኹም ንከይንፋሕን ንከይወጣጠርን ይሕግዝ። እቲ ሻድሻይ ድማ ሽኮርን ጥራምረን። ኣብ ከብድና ዘለዉ ባክተርያታት ሽኮርን ጥረ ፋይበርን ከም ጥረ ካውሎ ክርከቡ ከለዉ ፌስታይ ዝኾነሎም። ነዚኦም ክበልዑ ከለዉ ድማ ከም ተረፍ ፍርያት ብዙሕ ጋዝ ይፈጥሩ። ሽኮር ዘለዎ ምግብታት ቀንሱ። ከምኡ ድማ ከም ካውሎ ዓተር ዝኣመሰሉ ምግብታት ንባክተርያታት ከከብዶም ኣጸቢቑም ኣብሲልኩም ብልዕዎም። እቲ ሸውዓይ ድማ እታ ወሳኒት 10 ደቂቕ ምንቅስቓስ መድሓኒት እዩ። ምግቢ በሊዕኻ ብቐጥታ ምድቃስ ወይ ንሰዓታት ኮፍ ምባል ንመዓንጣኹም ከም ዝድቅስ ይገብሮ። መዓንጣና ምስ ዘይንቀሳቐስ ድማ እቲ ንፋስ ኣብ ውሽጢ ተዓፊኑ ቃንዛን ሕፍረትን ይፈጥር። ድሕሪ ምግቢ እንተነኣሰ ን10 ደቂቕ ጥራይ ትኹን ምንቅስቓስ። እዚ ምንቅስቓስ እዚ ከም ተፈጥሮኣዊ ማሳጅ ኮይኑ ንመዓንጣኹም የነቓቕሖ። እዚ ጋዝ ድማ ከይተኣከበ ብቐሊሉ ይወፅእ። እቲ ሻምናይ ድማ ውዑይ ማይን ሻሂ ዝንጅብል። ድሕሪ ምግቢ ዝሑል ማይ ምስታይ ነቲ ጋዝ ነቲ መስርሕ መቐቕ ምግቢ የዝሕሉን ስብሒ ከም ዝረጋግዕን ይገብር። እዚ ድማ ምግቢ ኣብ ከብድና ተዓፊኑ ንኽበላሹን ጋዝ ንኽፈጥርን መንገዲ ይኸፍት። ምግቢ ምስ ወዳእኹም ሓንቲ ብርጭቆ ውዑይ ማይ ወይ ሻሂ ዝንጅብል ስተዩ። ዝንጅብል ንጭዋዳታት መዓንጣ ብምዝንናይ እቲ ጋዝ ብቐሊሉ ንክሓልፍን ከብድኹም ናፃ ንኽትኸውንን ይገብር። እዞም 8 ነጥብታት ንኽትገብርዎም ቀለልቲ እዮም፣ ግን ድማ ካብ ዝኾነ መድሓኒት ንላዕሊ ውፅኢታውያን እዮም። ካብ ሎሚ ጀሚርኩም ክትትግብርዎም እንተጀሚርኩም እቲ ዘሕፍር ኩነታት ተቐይሩ ምቹውነት ናጽነት ክስምዐኩም እዩ። ናይ ሎማዓንቲ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ጽንሑ።